سلام سلام كورات خالت مدبي كم يلهم أنا እግዚአብሔር مسكن سلامي نسخم كأ سلام كتلو سناي منيتي قلت لكم فتو مقعب سلام ناب channelي متاخم نتجور لي دقفن متبعن كأ أزي قبل بي كمسكنكم فتو تناتكم متبعن دقفن نعي حيل برتعن سلازبني قبل بي إذا مسكنكم متبعكم كأ قتلوه باركس لهم عنتي بحدش فيديو تملي سمعتكم علىه ناو أقبلكم مساي تصنحو نايلوم عندي فيديو نمبر أبحث تصير جزية تسرح ولا الزبل بيناتينا غنسرح سقام وداتا رايوا مباركس كمستري وزلهم أبزك الربي زلهو كل تقوم مع فوليو ها مش 100 جرام مالتيو حدا غيلو كل تيو كمستري وزلهم حجي كم تقيلة حجي نزيك أريفكم اللي سوكم يه صومك على لايك شير سبسكرايب جيركم تصنحو ኣለኹም ዶ ቀሪፈ ተመሊሰኩም ኣለኹ ዝሓንቲ ኺሎ ዝነበረት ፉል ረይወን ኣለኹ ክንዲዚአን ኮይነን እቲ ብዙሕ መስለካ እምበር ምስ ተቐርፈ ውሕድ እዩ ዝኸውን ሕጂ እዚ ኣጋጣሚ ቁልዊ ፀኒሑ እምበር ኣነ ቁልዋ ኣይመሰለንን ኩሉ ግዜ ከምፅእ ከለኹ ሲ ኣብ ገዛ ቁሩብ ሕምስ ዓይነት ቁል ምቕላው ኮነ ይኮነስ ገይረ ዝጥቀም ሕጂ ዝተራክቦስ ኣጋጣሚ ቁልው ፀኒሑ ኣነ ከለኹ እየ ሕጂ ክጥሕኖ ጥራይ ቅርፍ ኣቢለ ምጥሓን እዩ ንስኹም ግን እንድሕር ደይተቐልዎ ኮይኑ ቁሩብ ይኹም በቃ ጽሉብ እምበር እንድሕር ደኣ ሓሪሩ ገለገለ ይጥዕም ጥዕም ኣይመፅን እዩ ሕጂ ከምዛ ትሪእዋ ዘለኹም ኣነ በዛ ናይ ቡን መጥሓኒት ናይ ጥረታት ብኣ ገይረ ዝጥሕኖ ዘለኹ ኣድክም እያ ተብሎ ትሪኦ ኣለኹም ሓንሳብ ኣይፀንሕነ በቃ ሕጂ ቅድሚ ሕጂ ከምኡ ገብሮ ነይረ በዚ ከምዚ ናይ ሽጉርቲ ዓይነት መጥሓኒ ምሻ ኣሎ ምስ ሕጂ ንኩሉ ማዕረ ገይሩ ይጥሕኖን እዩ እዚ ሓንሳብ ኣለ ትፀንሕ ወላ ስልእቲ قلطفت يا أمسوا لهم دهم يليد واتزلوا مرة تدكم على خماني بتتحتي سي حزالو زي تخاسلو زلو والحق بلا بتتحتي حجزي أي ودن جينا علنا شو الحراي كغطني وتعجر خط حاني بخال مطحن جيرنا እዚ ሕጂ ኮሎ ጥራይ ኣድክም ኢና ክነብሎ ቀላል ያው ለሓንቲ ግዜ ደይ ትወስድ ኣነ ፒናት ኣይገዘኒ ኩሉ ግዜ ብገዛ የደዳለሁ ወላ ሓንቲ ግዜ ትወስተልና ነ ሓጻርያ ከምዛ ተሪእዋ ዘለኹም ተሓሒነ ወዲ ኣለኹ እዚኣ ናይ መወዳእታ ከእንዲ ዝኾይንሎ ሕጂ ከዓ ኣብ ካልእ መጥሓኒ ጌርና ድኽም ክብል ከምዚ ወለል ክብለልና ማኣንታን እቲ ዘይቱ ንኽወፅእ ሕጂ ኣብዚኣ መጥሓኒት እዚኣ ክገብሮ እየ ናብኡ ክጉምጥለ እየ ሕጂ እዛ ናተይ መጥሓኒት እዚኣ ናይ ሽጉርቲ መጥሓኒት እያ ሕጂ ነዚ ኩሉ ብጣዕሚ ከምዚ ይከብዳ ኣውዕል እያ ተብለካ ኩሉ ከዓ ማዕረ ይደክምን እዩ በዛ ዝበልኩኹም ናይ ቡን ግን በቃ ይፀንሕኒ ኢኻ ጣጣጣ ኢኻ ተብልን ስልጥ እያ ሕጂ ከምዚ ገይረ ገምፂለ ኣለኹ ናው ሕጂ ከምዚ ትሪእዎ ዘለኹም ቁርባ ኣትሪፈ ኣለኹ እዚአን ኣትሪፈ ኣለኹ ማለት እዩ ሕጂ ምስ ዝኾነ ማፍን ገለ ክሰርሕ ከለኹ ንቆልዓ ኣብ ዝኾነ ስለ ዝእትዎ ወላ ምስእኻል ክሰርሓላ ከለኹ ንጓለይ ኣብኡ እትየ እዚ ፍሉይ እትወሉ ሕጂ ንኸምኡ ክኾነኒ ቁርባ ኣትሪፈ ኣለኹ እዚአን ኢና ፒናት ክንሰርሐን ሕጂ እንታይ ገብሮ ኣለኹ ናብ ዝፀግዕ ስለ ዝፅጋዕ ኩሉ ናብ ማእኸል ከምዚ ገይረ ይደፍኦ ኣለኹ ኩሉ ማኣንተን ብሓንሳብ ክጥሓን እቲ ማእኸል ጋህ ይብል ምሽ ናብ ድሕሪት ናብ ፀግዕ ጥራይ ድፅጋዕ ሕጂ እንታይ ገብሮ ኣለኹ በዛ ማንካ ናይ ሽኮር ደይ መልአት ፍርቂ ማንካ ጨው ገብረላ ኣለኹ ጨው ከዓ ኣመቅር እዩ ዘብሎ ሕጂ ከምዛ ዝረአኹማ ፍርቂ ማንካ ጨው ጥራይ ገይረላ ዘለኹ ካልእ ግን ዝኾነ ዓይነት ኣይትጠቀምኩን ኦሊቭ ኦይል ክንእትወሉ ንኽእል ኢና ባተር ከም ማራ በቃ ቀጢን ክኾነልና ወለል ክብለልና ማራ እንድሕር ደሊና ክንእትወሉ ንኽእል ኢና ኣነ ግን ናቱ ዘይቲ ስለ ዘለዎ ዝኾነ ዓይነት ዘይቲ ቅብኣታት ኣይትጠቀምኩን ዘለኹ ከከም ድሌትና ማለት እዩ
ሕጂ ኣነ ጓለይ ክትበሊዓ ከላይ ንጓለይ ስለ ዝገብረላ በቲ ናቱ ቅብኣት ይኣኽሎ እዩ ወላ እውን ኣብ ንፆም ከላይ ክኾነኒ ስለ ዝደለኹ ዝኾነ ኣይደለኹን ኣብኣ ከላ ጥራይ ዝገብራ ዘለኹ ኣብኡ ከሎ ጥራይ ተገይርናዮ በቃ ብጣዕሚ እዩ ፅቡቕ ዝመፅእ ዝኾነ ከየተናሕዋስ ከም ዝትሪእዎ ዘለኹም እምበር እቲ ዘይቲ ናቱ እንዳወፀ መፅእ ኣሎ እቲ ፒናት እንዳቐጠነ መፅዩ ወላ ንዓ ሕጂ ቅልጥፍ ቅልጥፍ ኢላ ሸረር እንዳበለት ትጥሕኖ ኣላ ሕጂ በቃ ፅቡቅ ገይሩ ቀጢንለ ኣሎ ኣብዚ ክትውዲኣ ይኣኽሎ ከም ዝትሪእዎ ዘለኹም ርእይዎ ፅቡቅ ኮይኑ እንታይ ዝዓብስ ግዛእ ከምዚኣ ጌርና ብፍረሽ ግዛእ ኣቢልና ኣብ ገዛና ከምዚኣ ጌርና ንገብር እሞ ከዓ ግዜ ወላ ሓንቲ ትወስድኒ ሕጂ ወላ ህፃናት ልኽይ ኣቢልና ከምዚ ጌርና ክንቦም ንኽእል ኢና ሽኮር ኣለዎ ጨው ኣለዎ ኢልናሲ ኣይንስከፍኒ ኢና እዚኣ ግብራ ኢልና ባዕልና ወላ ሕጂ ምንታይ ኣብ ዝኾነ ወላ ኣብ ፆም ሕጂ ባተር ገለ ስለ ዝኣተዎ ናይ ግዛእ ኣብ ግዜ ፆም ንጥቀመሉ ኣብ ዝኾነ ከዓ ናይ ቆልዑት ምግብታት ክንሰርሕ ከለና ከዓ እንዳኣተና ክንሰርሖ ንኽእል ኢና ከም ዝትሪእዎ ዘለኹም እዛ ጥርሙዝ ዘይምልእ ኢላ ኣላ ረእይዋ በሉ ክፅብቕ መዓት እዩ ኮይኑ ደሎ ከምዚኣ ኢላ ወለል ኢላ ኣላ ፃዕዳ ማዓር ዶ መሲላ ወለል ኢላ ክንደይ ላይክ ክግባእ ነዚኣስ ላይክ እስካሃብለይ ዝኾነ ሰብ ክሰርሖ ዝኽእል ንምስርሑ ዘየሸግር እዩ ንስኹም ከዓ ሰሪሕኩም ፈትንዋ ኢኹም ባርከስ ክብራት ተኻልቲ መደበይ ሎማዓንቲ ሒዘልኩም ዝመፀኹ ቪድዮ ነዚ ይመስል ነይሩ ንስኹም ከዓ ሼር ላይክ ሳብስክራይብ እንዳገበርኩም ምትባዕኹም ኣይፈለየኒ ብካልእ ቪድዮ ስጋብ ዝመፀኩም ሰላምን ጥዕናን ንኩልና ቻው